ስርዓት ብልጽግና ኣብ ልዕሊ ሰላማውያን ሰባት ብዝፈጸሞ መጥቃዕቲ ድሮን ሞት ንጹሃት ሰባትን ዕንወት ንብረትን ኣጋጢሙ እቲ ስርዓት ሎም ንግሆ ኣብ ከባቢ ቆላ ተንቤን ለይቲ ድማ ኣብ እንትጮን ገንደብታን መጥቃዕቲ ድሮን ፈጺሙ ዕንወት ኣስዒቦሎም ሰራዊት ትግራይ ኣብ ጸለምቲ ተወሳኽቲ ቦታታት ተቆጻጺሩ ኣብ ጸለምቲ ኣብ ዝተፈላለዩ ከባቢታት ውግእ ከም ዝወዓለ ዝሕብሩ ፍልፍላት ሰራዊት ትግራይ ጸብለልታ ምውሳድ ኣረጋጊጾም ብኻሊእ ወገን ንባዕሉ ሓይሊ ሰላም ኢሉ ዝጽውዕ ዕጡቕ ሓይሊ ብሸነኽ ወረዳ ወጀራት ዒስራ ዓዲ ጣብያ ሰንዓለም ምስ ሰራዊት ትግራይ ልውውጥ ተኩስ ከም ዘካየደ ተፈሊጡ ንሓደ መዓልቲ ጥራሕ ኢሉ ናብ ትግራይ ዝገበሮ በረራ ዘቋረጸ መንገዲ ኣየር ኢትዮጵያ ንዝቕጽል ሓደ ቀነ ግልጋሎት ከም ዘይህብ ተፈሊጡ ኣብዚ እዋን ኣብ ትግራይ ተፈጢሩ ዘሎ ኩነታት ስዒቡ ኣብ ማሕበረ ቁጠባዊ ዓብዪ ጽልዋ ኣሕዲሩ ተባሂሉ ባንክታት ግልጋሎት ኣቋሪፀን መጓዓዝያ ተኣጓጉሉ ሸቐጣት ሰማይ ዓሪጎም ነጋዶ ከም ድላዮም ዝፃወቱ ዕዳጋ ከም ዝተፈጠረ እውን ተገሊጾሎም መንግስቲ ኢትዮጵያ ኣብ ክልል ቤንሻንጉል ዘሰልጥኖም ዘለው ብሕቡራት ዓረብ ኤሚሬትስ ዝድገፉን ምልሻታት ዳዕመል ሰሪዕ ኣብ ኩናት ትግራይ ከሳትፎም ከም ዝሓስብ መረዳእታታት ኣመልኪቶም ኣሜሪካን ሕብረት ኣፍሪካን ኣብ ትግራይ ተፈጢሩ ዘሎ ኩነታት ከም ዘተሓሳስቦም ገሊጾም ውዕሊ ፕሪቶሪያ ሙሉእ ብሙሉእ ንኽትግበር እውን ፀዊዖም ኣለዉ ወያነ ኣብ መቃብር ኣምሓራ እንተዘይኮይኑ ናብ ምዕራብ ትግራይ ከኣቱ ኣይትሕሰቦ ክብል ኣሸተ ደምሎ ፈኪሩ ሰላም ጥዕና ሃበልና ክቡራትን ክቡራንን ንሎሚ 23 ጥሪ 2018 ዓመተ ምህረት ዝሓዝናዮም ዜናታት ዓበይቲ ነጥብታት ብምቕዳም ጀሚርና ኣለና ክሳብ መወዳእታ ምሳና ንኽትጸንሑ ብምዕዳም ናብ ዝርዝሮም ክንሰግር ስርዓት ብልጽግና ኣብ ልዕሊ ሰላማውያን ሰባት ብዝፈጸሞ መጥቃዕቲ ድሮን ሞት ንጹሃት ሰባትን ዕንወት ንብረትን ኣጋጢሙ እቲ ስርዓት ሎም ንግሆ ኣብ ከባቢ ቆላ ተንቤን ለይቲ ድማ ኣብ እንትጮን ገደብታን ብዝፈጸሞ መጥቃዕቲ ድሮን ዕንወት ኣጋጢሞሎም ኣብ ወራር 2 ዓመት ኣብ ልዕሊ ህዝቢ ትግራይ ገበን ጆኖሳይድ ዝፈጸመ ስርዓት ብልጽግና ሕዚ እውን ኣብ ልዕሊ ንጹሃት ጨፍጫፍ ጀሚሩ ተባሂሉ ኣብ ጸለምቲ ዝካየድ ዘሎ ውግእ ስዒቡ ድሮናት ክጥቀምን ኣብ መላእ ትግራይ ዳሳስ ክገብርን ዝቐነየ እቲ ስርዓት ሎሚ 23 ጥሪ 2018 ዓመተ ምህረት ተደጋጋሚ መጥቃዕቲ ድሮናት ምፍጻሙ ተፈሊጦሎም ሎሚ ረፋድ ሰዓት 3 ፈረቓን ኣብ ወረዳ ቆላ ተንቤን ፍሉይ ቦታ ዘላቕመ ኣብ ዝፈጸሞ መጥቃዕቲ ድሮን ኣብ ልዕሊ ሰላማውያን ሰባት ጉድኣት ምብጽሑ ዝተሓበረ ኮይኑ መጠን እቲ ጉድኣት ግና ብንጹር ዝተፈለጠ ነገር የለን ከምኡ እውን ናብ ሎሚ ኣብ ዘወግሕ ለይቲ ካብ 9 ፈረቓን ክሳብ 10 ሰዓት ኣብ ከተማ እንትጮም ኣብ ልዕሊ ሓንቲ ጠጠው ኢላ ዝነበረት ኣይሱዙ ብዝፈጸሞ መጥቃዕቲ ገናሕቲ መኪና ሽዑ ንሽዑ ከም ዝሞተ ዝተገለጸ ኮይኑ ተሓጋጋዚኡ ድማ ብከቢድ ቆሲሉ ተባሂሉ እታ ተሽከርካሪት ባናናን ካልኦት ሸቐጣትን ጽዒና ከም ዝነበረት ድማ ንምፍላጥ ተኻኢሎም ከምኡ እውን ኣብ ወረዳ ዓድዋ ጣብያ ገንደብታን ይሓን መጥቃዕቲ ድሮን ዝፈጸመ ኮይኑ በቲ መጥቃዕቲ ኣብ ንጹሃት ህይወትን ንብረት ጉድኣትን ምብጽሑ እናተገለጸ ይርከብ እቲ መጥቃዕቲ ኣጋዋጋሕታ ሰዓት 11 ፈረቓን ዝተፈጸመ ኮይኑ ካብ መቐለ ናብ ዓድዋ ኣኽሱም ሽረ ናይ ህዝቢ መሰረታዊ ሸቐጣት ማለት እውን እኽሊ ዘይቲ በርበረ ሩዝ ቡንን ቦንዳ ክዳውንትን ጽዒና ኣብ ልዕሊ ትጓዓዝ ዝነበረት ተሽከርካሪ ዝተፈጸመት እንትከውን ኣብ ልዕሊ ህይወትን ንብረትን ጉድኣት ምብጽሑ እናተገለጸ ይርከብ እቲ ናይ ድሮን መጥቃዕቲ ልዕሊ 5 ግዜ ዝተፈጸመ ከም ዝኾነ እውን ምርጋጽ ተኻኢሎም ስርዓት ብልጽግና ኦሮሞ ምስ ወተሃደራዊ ጉዳያት ምትእስሳር ኣብ ልዕሊ ዘይብሎም ሰላማውያን ሰባትን ንብረትን ዝጀመሮ መጥቃዕቲ ድሮን ነቲ ኣብ ፕሪቶሪያ ዝፈረሞ ውዕሊ ብዕሊ ካብ ምፍራሱ ንላዕሊ ቅድሚ 3 ዓመታት ዝፈጸሞ ገበን ጆኖሳይድ ይቕጽለሉ ከም ዘሎ መርኣያ እናተባሃለ ይርከብ ኣብቲ ዝፍጸም ዘሎን ኣብ ልዕሊ ንጹሃት ዜጋታትን ንብረት ዝበጽሕ ዘሎን መጥቃዕቲ ድሮን ኣመልኪቶም ጊዜያዊ ምምሕዳር ትግራይ ይኹን ስርዓት ብልጽግና ዛጊድ ዝበልዎ ነገር የለን ሰራዊት ትግራይ ኣብ ጸለምቲ ተወሳኽቲ ቦታታት ከም ዝተቆጻጸረ ተፈሊጡ ኣብ ጸለምቲ ዝቐጸለ ድምፂ ተኹሲ ይስማዕ ከም ዘሎ ነበርቲ እቲ ከባቢ ገሊጾም ብፍላይ ኣብ ምንጫ ዲማን ዳግብራይን ብኸበድቲ ተጽዋር ከይተረፈ ዝተሓገዘ ውግእ ከም ዝነበረን ካብ ፍልፍላት ዝረኸብናዮ ሓበሬታ የመልክት ሓምሻይ መዓልቱ ኣብ ዝሓዘ ውግእ ጸለምቲ ሕዚ እውን እናቐጸለ ከም ዝርከብን ሓሓሊፉ ድምፂ ከቢድ ጽዋር ከም ዝስማዕን ካብቲ ከባቢ ዝረኸብናዮ ሓበሬታ ኣመልኪቱ ዋላ እኳ ብወገን ጊዜያዊ ምምሕዳር ትግራይ ይኹን ብመንግስቲ ፌደራል ኣብቲ ጉዳይ ኣመልኪቱ ዛጊድ ዝበልዎ ነገር እንተዘይሃለወም ኣብ ጸለምቲ ዝተፈላለዩ ከባቢታት ግና ኣብ መንጎ ሰራዊት ትግራይን ሰራዊት ምክልኻል ሃገርን ውግእ እናተኻየደ ከም ዝርከብ ናብቲ ከባቢ ቅርበት ዘለዎም ገሊጾም ኣለዉ ኣብቲ ውግእ ፍሉይ ሓይልን ምልሻን ኣምሓራ ከምኡ እውን ንባዕሉ ሓይሊ ሰላም ኢሉ ዝጽውዕ ብእኒ ጀነራል ወደን ጦር ዝምራሕ ዕጡቕ ኣብ ጎኒ ሰራዊት ምክልኻል ሃገር ኮይኖም ኣንጻር ሰራዊት ትግራይ ይዋግኡ ከም ዘለዉ ዝተረኸበ ሓበሬታ የመልክት መንግስቲ ፌደራል ሓሓሊፉ ብድሮን ዝተሓገዘ መጥቃዕትታት እናካየደ ከም ዝርከብን ብቐንዱ ግና ኣብ ጸለምቲ ሓዊሱ ካብ እንዳባጉና ክሳብ ሽረ
ካብ መቐለ ክሳብ ዓዲ ጉዳም ተደጋጋሚ ዳህሳስ ድሮን ይግበር ከም ዘሎ ንምፍላጥ ተኻይሎሎ መበገስቲ ኣብ ጸለምቲ ተጀምሩ ዘሎ ብንጹር ወግዓዊ መንግስታዊ መግለጺ ዘይተዋሃበ ኮይኑ ደገፍቲ ብልጽግና ዕጡቕ ህወሓት መጥቃዕቲ ከፊቱ ብምባል እናጋውሕዎ ይርከቡ በአንጻሩ እቲ ትንኮያ ብሰራዊት ምክልኻል ሃገር ከም ዝተጀመረን እዚ ድማ ኣብ ጸለምቲ ብፍላይ ድማ ኣብ ከተማ ማይ ጸብሪ ኣብ ልዕሊ ተጋሩ ዝበጽሕ ዘሎ በደል ስዒቡ ዝተፈጠረ ከም ዝኾነ እናተገለጸ እዩ እቲ ኣብ ጸለምቲ ዝተፈጠረ ውግእ ስዒቡ ኣብ ኣላማጣ ኮረምን ባላን ዝነበረ ሰራዊትን ፖሊስን ፌደራል ባዕሉ ልዕልቁ ዝወፀ ኮይኑ በአንጻሩ ኣብ ሓራ መሬት እናበለ ኣብ ዝፅውዖ ኣብ ዓፋር ዝነበረ ዕጡቕ ሓይሊ ትግራይ ናብ መሬት ትግራይ ብምእታው ናብ ትማሊ 22 ጥሪ 2018 ዓመተ ምህረት ካብ ዘውግሕ ጀሚሩ ኣብ ከባቢ ወጃራት 20 ዓዲ ምስ ሰራዊት ትግራይ ይዋጋእ ከም ዘሎ እናተገለጸ እዩ ብፍላይ ኣብ ከባቢ ሰንዓለ ብድሽቃን ብሬንን ዝተሓገዘ ውግእ ኣብ መንጎ ክልተ ተጋሩ ይካየድ ከም ዘሎን ዝበጽሕ ዘሎ ኪሳራ ድማ ኣብ ልዕሊ ክልተ ደቅኖ ምዃኑ መሕዘን ይገብሩ በቲ ክሳብ ሕዚ ዝካየድ ዘሎ ውግእ ኣብ ሰብን ንዋትን ዝበጽሐ ኪሳራ ዋላ እኳ ብዕለ ይፈለጥ ኣብ ህይወትን ሰብ ንብረትን ጉድኣት ይበጽሕ ከም ዘሎ ዘየጠራጥር ኮይኑ ነዚ ስዒቡ ኣብ ጸለምትን ምዕራብ ትግራይን ኣብ ልዕሊ ንጹሃት ተጋሩ ዝፍጸም ግፍዒ ተጠናኺሩ ከም ዝቐጸለ ዝወፁ ዘለዎ ሓበሬታታት የመልክቱ መንግስት ኢትዮጵያ ኣብ ክልል ቤንሻንጉል ዘሰልጥኖም ዘለውን ብሕቡራት ዓረብ ኤሚሬትስ ዝድገፉን ምልሻታት ዳዕመል ሰሪዕ ኣብ ኩናት ትግራይ ከሳትፎም ከም ዝሓስብ መረዳእታታት ኣመልኪቶም ንስርዓት ብልጽግና ቅርበት ዘለዎም ፍልፍላት ከም ዝሓበርዎ መንግስት ኢትዮጵያ ብኤሚሬትስ ዝምወሉን ኣብ ቤንሻንጉል ቦታ ተደላዲሎም ዝስልጥኑ ዘለውን ካብ ኢትዮጵያ ሓዊሱም ካብ ዝተፈላለየ ሃገራት ዝተዓሰቡ ወታደራት ኣብቲ እዚ ሰሙን ኣብ ትግራይ ጀሚርዎ ዘሎ ትንኮያ ክሳተፉ ክጠልብ ይኽእል እዩ ዝብል ጥርጣረና ዓበይ መጽእ ከም ዘሎ ይገልጹ ካብ ዝሓለፈ ሰኒ ጀሚሩ ኣብ ከባቢ ጸለምቲ ምስ ሰራዊት ትግራይ ልውውጥ ተኽሲ ዝግበር ዘሎ ሰራዊት ስርዓት ብልጽግናን መላፍንቱን ናብ ካሊእ ደማዊ ውግእ ከየዕውዮ እናተሰግአ ኮይኑ ሕዚ ዝወፁ ዘሎ ሓበሬታታት ድማ እቲ ንሰራዊት ሱዳን ክወግእ ተባሂሉ ኣብ ቤንሻንጉል ጉሙዝ ማእኸል መሰልጠን ተፈቒድሉ ዘሎ ብዓሰርተታት ኣሽሓት ዝቁጸር ዕጡቕ ኣንጻር ትግራይ ከሰልፎ ከም ዝኽእል እናተገለጸ ይርከብ እዚ ሓበሬታ ሸለል ክበሃል ኣይኽእልን ዝብል እቲ ፍልፍል ስርዓት ኢትዮጵያ ኣብ ውሽጢ ክልል ቤንሻንጉል ጉሙዝ ኣብ ዝርከቡ 4 ደቡባዊ ከባቢታት ንዕጡቕ ወሃቢ ህጹጽ ደገፈን መሓዙትን ንምስልጣን ግዛት ኢትዮጵያ ከፊቱ ብምሃቡን እቲ ዕጡቕ ሓይሊ ኣብ ዞባ ብሉ ናይል ኣብ ዝርከባ ከተማታት ኩምሩክን ጌሳንን መጥቃዕትታት ንኽፍጽም ዕድል ፈጢሩሉ ይርከብ ሰበስልጣን ኢትዮጵያ ብደገፍቲ ዞባዊ ሓይልታት ኣቢሎም ምስ RSF ስምምዕ ወተሃደራዊ ምትሕባር ከም ዘለዎም ዝሕብሩቶም ፍልፍላት እዚ ስምምዕ ድማ መስመራት ቀረብን ምድላው መዕርፎ ነፈርትን ዘጠቓለለ ምዃኑ ይንገር ናይ ውግእ መኻይን መዳፍዕ ከምኡ እውን መሳርሕታት ምቁጽጻር ድሮን ብሸነኽ ኣሶሳ ከም ዝወጽሑ ይግለጽ ሰበስልጣን ኢትዮጵያ ኣብ መሬት ኢትዮጵያ ማዓስከራት RSF ከም ዘየለ እኳ ተገለጹ መንግስቲ ሱዳን ግና ስርዓት ብልጽግና ነዚ ተግባር የሳሲ ከም ዘሎ በተደጋጋሚ ከሲሱ እዩ ኣብቲ ኣብ ቤንሻንጉል ጉሙዝ ዝተዳለወ ማእኸል መሰልጠኒ ካብ ኢትዮጵያ ሓዊሱ ካብ ቻድ ደቡብ ሱዳንን ኮሎምቢያን ዝተመልመሉ ልዕሊ 10,000 ዕስባት ንሰራዊት ሱዳን ንምውጋእ ይስልጥኑ ከም ዘለው ኣብ ዝሓለፈ ማዕኸን ዜና አልጀዚራ ምቅልዑ ዝዝከር እዩ ናይዚ ካሊእ መረጋገፂ ድማ ዓቃቢ ሕጊ ሱዳን ኣብዚ ቀነ ኢትዮጵያውያን ዝርከብዎም ኣብ ልዕሊ 120 ኣባላት እቲ ዕጡቕ ሓይሊ ክሲ ከም ዝመስረተሎም ዝፍለጥ እዩ ሕዚ ዝወፁ ዘሎም መረዳእታታት ድማ እዞም ብኤሚሬትስ እናተመወሉ ኣብ ኢትዮጵያ ዝስልጥኑ ዘሎ ኣባላት ዳዕመል ሰሪዕ ብልጽግና ኣብ ጎኑ ብምስላፍ ኣንጻር ትግራይ ከሰልፎም ከም ዝኽእል እናተገለጸ ይርከብ ብልጽግና ኣይገብሮን ዝበሃል የለን ዝብሉ ገለ ወሃብቲ ርእይቶም ቅድሚ 5 ዓመታት ኣብ ልዕሊ ትግራይ ወራር ጀኖሳይድ እንትኸፍት እውን ባዕዳዊ ሓይሊ ሻዕብያን ሰራዊት ሶማልያን ኣሰሊፉ ናተይ ንዝብሎ ህዝቢ ትግራይ ንኽወግኡ ዝገበረ ስርዓት ምዃኑ ይምግቱ እዚ ከምዚ ኢሉ እንከሎ ኣጽዋር ዝፀዓና ነፈርቲ ብተደጋጋሚ ካብ አቡዳቢ ናብ ኢትዮጵያ ኣትዋ ከም ዘለዋ ምስልታት ሳተላይት የረጋግጹ ኣለዉ ትማሊ 22 ጥሪ 2018 ዓመተ ምህረት ዋንነታ ናይ ኤሚሬትስ ዝኾነት ማክሲሙስ ኤር ኤኤን 124 ዝዓይነታ ተሸካሚት ኣጽዋር ነፋሪት ናብ ኢትዮጵያ ከም ዝኣትወት እቶም ምስልታት ኣረዲኦም እታ ነፋሪት ኣብ አቡዳቢ ካብ ዝርከብ መንገዲ ኣየር አልዳፊራ ተበጊሳ ናብ ኢትዮጵያ መንገዲ ኣየር ሓረር ሜዳ ብምኻድ ናብ መዕረፎ ነፈርቲ ቦሌ ከም ዝቐጸለትን ብድሕሪኡ ናብ አቡዳቢ ከም ዝተመለሰትን ሳተላይት ምስልታት ኣመልኪቶም ኣለዉ ካብ አቡዳቢ መዕረፎ ነፈርቲ አልአሪፍ ተበጊሰ ናብ ኢትዮጵያ ዘምርሓ ኣጽዋር ዝፀዓና ነፈርቲ ብተደጋጋሚ ኣብ መንገዲ ኣየር መሃል ሜዳ ዓርፋ ከም ዘለዋ ብምሕባር እንትኾነ ሶማልያ ኣየር ክልላ ንኤሚሬትስ ምዕፃዋ ስዒቡ ናብ ኢትዮጵያ ዘምርሓ ነፈርቲ ቁጽረን ከም ዝወስኻን ኣመልኪቶ ኣለዉ
ኣሜሪካ ዳግም ዝደግስ ዘሎ ኩናት ጠጠው ንኽብልን ውዕሊ ፕሪቶርያ ንኽትግበርን ኣተሓሳሲባ ከምኡውን መንግስቲ ፌደራልን ህወሓትን ልጓም ዝወሳወስ ዘሎ ውግእ ንክሕዙ ብምትሕሳብ ክልቲኦም ሓይልታት ልዝብ ንክቕፅሉ ኣተሓሳሲባ ኣላ። ኣብ ክልል ትግራይ ኢትዮጵያ ዝተሓደሰ ዕጥቃዊ ጎነፅ ብዝምልከት ወኪል ኮሚቴ ጉዳያት ወፃኢ ባይቶ ኣሜሪካ ግሪጎሪ ዳብልዩ ሚክስ መግለፂ ዘውፅኡ ኮይኖም ኣብ ቀረባ እዋን ኣብ ትግራይ ዝካየድ ዘሎ ውግእ ኢትዮጵያ ህይወት ሚልዮናት ኣብ ሓደጋ ዘእቱ ኩናት ሕድሕድ ንምምላስ ነቲ ፀንሐ ዘስካሕክሕ ሰብኣዊ ቅልውላው ከጋድድን ምርጋእቲ ሰፊሕ ዞባ ንክሕምስን ሓደጋ ከም ዘለዎም ናብ ዓመፅ ብምምላስ ተጠቃሚ ዝኸውን ኣካል የለን ብምባል ገሊፆም ተፃባእቲ ብህፁፅ ኩሉ ተፃባኡታት ደው ከብሉን ሰብኣዊ ሓገዝ ንዘድልዮም ወገናት ዘይግድቡ ሓገዝ ንክቀርብ ንፈቅዱን ይፅውዕ ዝበሉ እቶም ኣባል ባይቶም ኣብ ወርሒ ጉንበት ተኣማንነት ዘለዎ መረፃ ክካየድ እንተኮይኑ ስምምዕ ምቁራፅ ተፃወታት ፕሪቶርያ ሙሉእ ብሙሉእ ምትግባር ኣገዳሲ ኢሎም ንኢትዮጵያ ዘጋጥማ ዘሎ ፖለቲካዊ ቡድሆታት ኣብ ዓዶ ውግእ ክፍታሕ ኣይኽእልን ዲፕሎማሲ ነፃን ፍትሓውን መረፃ ጥራሕ ንህዝቢ ኢትዮጵያ ዝሐሸ መጻኢ ወሓስ ዝኾና ብምባል እውን ኣገንዚቦም ብተመሳሳሊ ሕብረት ኣፍሪካ እውን ኣብ ትግራይ ተፈጢሩ ዘሎ ኩነታት ከም ዘተሓሳስቦ ገሊፆሎም ውዕሊ ፕሪቶርያ ሙሉእ ብሙሉእ ንምትግባር ተደራደርቲ ኣካላት ተቀራሪቦም ንክላዞም ንምግባር ድልው ምዃኑ እውን ኣረጋጊፁ ኣብ ፕሪቶርያ ዝተፈረመ ስምምዕነት ምቁራፅ ተፃብኦ ኩሎም ወገናት ክዕቅብዎን ከኽብርዎን ይግባእ ዝበለ ሕብረት ኣፍሪካ ብዘውፅኦ መግለፂ ላዕለዎት ጉጅለ ኣዛቲ ተቢሉ ዘተን ምትእማንን መድረክ ንምፍጣር ድልው ምዃኑ እውን ገሊፁ ኣቦ መንበር ሕብረት ኣፍሪካ መሐመድ ዓሊ የሱፍ ኣብ ዘውፅዎ መግለፂ ኣብ ቀረባ እዋናት ይረአዩ ብዘለው ምዕባለታት ዓብዪ ሰኸፈት ከም ዝፈጠረሎምን ብዕቱብ ይከታተልዎ ከም ዘለዎም ብምሕባር ኣብ ቀረባ መዓልትታት ኣብ መንጎ መንግስቲ ፌደራልን ትግራይን ናብ ሓድሽ ጎነፅ ዘእቱ ምንቅስቃሳት ይረአዩ ኣለው ኩሎም ወገናት ካብ ጎንፂ ክዕቀውን ዝለዓለ ልጓም ክገብሩን ይግባእ ብምባል ኣተሓሳሲቦም ምትእማን ከዳኽሙ ካብ ዝኽእሉ ተግባራት ክዕቅቡ ከምኡውን ኩሎም ኣካላት ኣብ ውዕሊ ፕሪቶርያ ዘይተፈፀሙ ጉዳያት ብሃናፂ መንገዲ ጉዳያቶም ብዘታ ክፈትሑ ዝፀውዑቶም ኣቦ መንበር ስምምዕነት ውዕሊ ፕሪቶርያ ሙሉእ ብሙሉእ ኣብ ምትግባር ግቡኦም ክፈፅሙ ፀዊዖም ሕብረት ኣፍሪካ ንምሉእነት ትግበራ ስምምዕነት ፕሪቶርያ ሕዚ እውን ዘይነቕነቕ ቅዋምን ተወፋይነትን ከም ዘለዎ ደግሚ የረጋግፅ ብምባል ሕብረት ኣፍሪካ ኣብ ምርጋፅ ሰላምን ዕርቅን ክልቲኦም ኣካላት ዝቦ ደገፍ ሕዚ እውን ኣጠናኺሩ ከም ዝቕፅል በዚ ተኣሳሲሩ ብላዕለዎት ጉጅለ ኣዘተ ተቢሉ ዘተን ምትእማንን መድረክ ንምፍጣር ድልው ምዃኑ ገሊፁ እቲ ብ23 ጥቅምቲ 2015 ዓ.ም ኣብ ፕሪቶርያ ኣብ መንጎ መንግስቲ ኢትዮጵያን ህዝባዊ ወያነ ሓርነት ትግራይን ዝተኸተመ ስምምዕ ሰላም ንኽዕቀብን ክቕፅልን እውን ኣገንዚቦም ህወሓት ንኣፈፃፅማ ውዕሊ ፕሪቶርያ ንኽግምገምን ብሙሉእነት ንኽትግበርን ሕብረት ኣፍሪካ በተደጋጋሚ ደብዳቤ መፅሓፉ ዝዝከር ኮይኑ እቲ ሕብረት ግና መልሲ ከይሃበ ፀኒሑ እዩ ሕዚ ግና ኣብ መንጎ ሰራዊት ትግራይን ሰራዊት ምክልኻል ሃገርን ውግእ ኣጋጢሙ ዝተባሃለ መግለፂ ኣውፅኡ ኣሎ ኣብ እዋን ወራር ጆኖሳይድ ትግራይ ንመንግስቲ ፌደራል ብምድጋፍ ኣብ ትግራይ ዘሎ ምኽባር ሕጊ ኢሉ ነቲ ጆኖሳይድ ዝዓፈነ ሕብረት ኣፍሪካ ኣብ ምፍራም ውዕሊ ፕሪቶርያ ዝነበሮ ግደ ዘይናዕ እኳ እንተኾነ ኣፈፃፅሙ ኣብ ምክትታል ግና ከም ዝወደቐ እዩ ምሁራት ዝገልፁ ኣብ ኮሌጅ ዩኒቨርሲቲ ኒው ኦስሎ ተመራማሪ ዝኾኑ ፕሮፌሰር ሸትል ትሮምቮል ሕብረት ኣፍሪካ ከም ቀንዲ መሸማገሊ ውዕሊ ፕሪቶርያ እቲ ስምምዕ ብኣግባቡ ንክትግበር ናይ ምክትታል ግቡእ ፍፁም ከም ዝፈሸለ ገሊፆም ኣብዚ ሕዚ እዋን ኣብ ትግራይ ተፈጢሩ ዘሎ ኩነታት ኣድህቦም ዳግማይ ኩናት ብዝብል ርእሲ ኣብ ዘውፅእዎ ሓተታ እቶም ካልኦት ተዓዘብቲ ስምምዕ ፕሪቶርያ ማለት እውን ውድብ ሕቡራት ሃገራት ኢጋድ ኣሜሪካን ሕብረት ኣውሮፓን እውን ካብታ ፈላመይቲ መዓልቲ ጀሚሮም ሞራላዊ ሓላፍነቶም ብንጥፈት ከዋፍሩ ይከኣሉን ብምባል ዝነቐፉ ፕሮፌሰር ትሮምቮል ዲፕሎማሰኛታት ኣሜሪካ ነቲ ወጥሪ ንምህዳእ ነቶም ተፃባእቲ ኣብ ዘተክሳትፉ ዝፈቶን ግን ከዓ ፍርያት ከም ዘየፍረዩ ገሊፆም እቶም ፕሮፌሰር ሕብረት ኣውሮፓ ድማ ፍፁም ንጎኒ ዝተገደፈ እዩ ብምባል ኣብ መንጎ መቐለን ኣዲስ ኣበባን ዘሎ ወጥሪ ንምህዳእ ዝፍትኑ ካልኦት ክልተ ኣውፅምዶታት እውን ዝፍለጡ ውሑዳት እዮም እቲ ሕዚ ተጀሚሩ ዘሎ ምትፍናን ናብ ሙሉእ ኩናት ክዓቢ ዝኽእለሉ ዕድል ዝለዓለ ከም ዝኾነ ፕሮፌሰር ሸትል ትሮምቮል ስጋኣቶም ገሊፆም መንግስቲ ኢትዮጵያ ኣብ ትግራይ ሕፅረት ገንዘብ ከበ መሳርሒ ኩናት ይጥቀመሉ ከም ዘሎ ተሓቢሩ ኣብ ትግራይ ኣብ ከተማ መቐለ ሓዊሱ ኣብ ዝተፈላለያ ከተማታት ህዝቢ ሰፊሕ ሕፅረት ገንዘብ ብፍላይ ድማ ጥረ ገንዘብ የጋጥሞ ከም ዘሎን ብኣማይቲ ዝቁፀሩ ሰባት ካብ ባንኪ ገንዘብ ንምውፃእ ኣብ ባንክታት ሪጋ ክሕዙ ከም ዝጀመሩን መሰኻኽር ዓይኒ ገሊፆም ሓደ ትግራዋይ ገንዘብ ከውፅእ ብምድላዩ ኣብ መቐለ ኣብ ዝርከቡ 3 ጨናፍር ባንኪ ንግዲ ኢትዮጵያ በፂሑ ገንዘብ ከም ዘየለ ከም ዝተነገሮን ኣብታ ከተማ ዝርከባ ኩለን ኤቲኤም ማሽናት እውን ፈትሹ ኩለን ግና ቧደ ነይረን ክብል ሓደ ካብቶም ነበርቲ ንማዕኸናት ዜና ኣብ ዝሃወሩ ተሓቢሩ ኣብዚ ሕዚ እዋን ኣብ ጸለምትን ገለ ከባቢታት ደቡብን ተፈጢሩ ዘሎ ምትፍናን ስዒቡ ኣብ መላእ ትግራይ ማሕበረ ቁጠባዊ ቅልውላው ከም ዝተፈጠረና ክተገለጸ ይርከብ ኣብ መንጎ መንግስቲ ፌደራልን ትግራይን ዘሎ ምትፍናን ስዒቡ ኣብ መሰረታዊ ሸቐጣትን ሓፈሻዊ ዕዳጋን ዝለዓለ ናህሪ ከም ዝተፈጠረ እዚ ድማ ብቐንዱ ብነጋዶ ዝተፈጠረ ምዃኑና ተገለጸ እዩ መንግስቲ ፌደራል ኣቀዲሙ ንትግራይ በጀትን ነዳድን ብምክልካልን እኹል ሸቐጥ ንኽይኣት እናሰርሐሉ ዝመፀ ኮይኑ ሕዚ ነቲ ኣብ ጸለምቲ ተፈጢሩ
ዘሎ ጎነፅ ሲዕቡ ድማ መጓዓዝያን ግልጋሎት ባንክታትን ዳርጋ ተቋሪጹ ይርከብ። መንገዲ ኣየር ኢትዮጵያ ብሓሙስ 21 ጥሪ 2018 ዓመተ ምህረት ብሃንደበት ጠጠው ዘበሎ በረራ ትግራይን ኣዲስ ኣበባን ሕዚ እውን ከም ዘይጀመረ ተፈሊጡ ኣሎ። እቲ መንገዲ ኣየር ብዘይትልም ኩነታት በረራ ከም ዘቋረፀ ካብ ምግላጽ ወጻኢ ንምንታይ ካብን ናብን ትግራይን ኣዲስ ኣበባን ዘይገለጸ ኮይኑ እቲ ምቁራጽ በረራን ዝቕጽል ሓደ ሰሙን ክቕጽል ከም ዝኽእል ዘይስርዓት ሓበሬታታት የመልክቱ ኣለዉ። ብዓፋር ኣቢልካ ብመኪና ዝግበር ጉዕዞ መቐለ ኣዲስ ኣበባ ካብ 5,000 ቅርሺ ብደለልቲ ውሽጣ ናብ 15 ቅርሺ ክብ ከም ዝበለ እውን ጸብጻባት ኣመልኪቶም። ነዳዲ ናፍጣን ቤንዚንን ንሓደ ሊትሮ ካብ 185 ናብ 250,000 ቅርሺ ሓፍ ዝበለ ኮይኑ ኣብ ባንክታት ጥረ ገንዘብ ከም ዘየለን ውልቀ ነጋዶ ድማ ትራንስፈር ኣይንቕበልን ኢሎም ኣብ ጸሊም ዕዳጋ ብ20 ሚእታዊ ሸርፊ ሃራጻ ይሰርሑ ከም ዘለዉ ተፈሊጡ ኣሎ። ኣብ ኤቲኤም ማሽናት ገንዘብ ዝበሃል ከም ዘየለን ሙሉእ መዓልቲ ታራ ዝወዓለ ሰብ ገንዘብ ከይረኸበ ዝኸደሉ ኣጋጣሚ ከም ዘሎ እውን ነበርቲ ገሊጾም ኣለዉ። ኣብ ከተማ መቐለ ባንክታት ንዓማዊለን ስሩዕ ግልጋሎት ምሃብ ደዋብ ዘብላሉ ብርኪ ከም ዝበፅሓን ሕብረተሰብ ዝዓቆረ ገንዘብ ከውፅእ ናብ ባንክታት ዋላ እኳ እንተኸደ ባንክታት ግን ካብ ኣታውን ምምሕልላፈን ወፃኢ ንዓማዊለን ዝህብኦ ግልጋሎት ወፃኢ ደው ከም ዘበላ ተፈሊጡ ኣሎ። ኣብ መሰረታዊ ሸቐጣት ዝተጋነነ ዋጋ ወሰኽ ከም ዘሎ ነዚ ስዒቡ ድማ ግዜያዊ ምምሕዳር ኣብ ልዕሊ ዘይምክንያታዊ ወሰኽ ዋጋ ዝገብሩ ነጋዶም ስጉምቲ ምውሳድ ምጅማሩ ተፈሊጡ ኣሎ። መንግስቲ ፌደራል ካብ ወርሒ ጥቅምቲ ጀሚሩ ንትግራይ ዝወሃብ ዝነበረ ድጎማ በጀት ምቁራፁ ስዒቡ ሰራሕተኛታት መንግስቲ መሃያ ከም ዘይተወሃቦም ዝተገለጸ ኮይኑ ሕዚ ኣብ ትግራይ ተፈጢሩ ዘሎ ኩነታት ብማሕበራዊ ሚድያታት ብዝውዝዑ ዘይጥሉላት ወረታት ናብ ዝለዓለ ጠርዚ ስግኣት ከም ዘብፅሖ እውን እናተገለጸ እዩ። ወያነ ኣብ መቃብር ኣምሓራ እንተዘይኮይኑ ናብ ምዕራብ ትግራይ ከኣቱ ኣይትሕሰቡ ክብል ኣሸተ ደምሎ ፈኪሩ። ንነብስና ክንከላኸል ድልዋት ኢና ዝበለ እቲ ንዝሓለፉ 5 ዓመታት ዘይሕጋዊ ምሕደራ ፈጢሩ ንምዕራብ ትግራይ ወሪሩ ዝርከብ ኣሸተ ደምሎ ዕጡቋት ሓይልታት ወያነ ዳግማይ ወራር ንምግባር ዝተዳለው ፖለቲካዊ ስትራቴጂ መደናገሪ ፕሮፓጋንዳ ይለቀለው ብምባል ተዛሪቡ። ሓይሊ ህወሓት ንወልቃይት ተመሪሱ እንተተቆጻጺሩ ትሕተሰብ ክገብረና ጥራሕ ዘይኮነስ ከዋርደና ከም ህዝቢ ጠቕሊሉ ከጥፈና እዩ ዝብል እቲ ንተጋሩ ዘጥፍእ ዘሎ ገበነኛ ኣሸተም ኩሉ ግዜ ድለዋት እንኸውን ኣብ መትከል ቃልስና ዝተመስረተ እዩ። ንፍቕሪ ይኹን ነብስና ንምክልኻል ስራሕ ኣልቦ ኣይንኸውን። ሃገራዊ ሓድነት ዝደልዩ ኣሕዋትና እንኳዕ ደሓን መጻእኹም ኢልና ንቕበሎም፣ ነቶም ብሓይሊ ክወሩና ዝደልዩ ድማ ኣይንዕገስን ኢና ክብል ወሲሑ ገሊጹ። በዓሉ ክኢሉ ክምክት ዘይኽእል ወራር ሓይሊ ኣምሓራ ኣብ እዋን ወራር ትግራይ ንመንግስቲ ፌደራል ተሓዚሉ ዝኣተወ እንትትከውን ሕዚ ድማ ንመላእ ኢትዮጵያውያንን ማሕበረሰብ ዓለምን ኣብ ጎነይ ተሰለፉ ክብል ጻውዒት ገይሮሎም። ንልዕሊ 3 ዓሰርተ ዓመታት ከም ኣፓርታይድ ብዘስካሕክሕ መንገዲ ዝገዝእዎ ዝነበሩ ወልቃይት ጸገዴ ዳግም ንምቁጻር ዝተፈላለዩ ፖለቲካዊ ሽርሕታት ብምጥቃም ኣማራጺ ሓይሊ ኣብ ግምት ዘእተዎ ምንቅስቃስ እውን ይሓልሞ ኣሎ ኢሉ እቲ ንምዕራብ ትግራይ ወሪሩ ዝርከብ ገበነኛ ሓይሊ ሕብረት ኣውሮፓ ኣብ ሱዳን ሓው ጀነራል መሐመድ ዳጋሎ ዝርከብዎም 7 ውልቀ ሰባት ኣብ ጸሊም መዝገበ እዩ። ሕብረት ኣውሮፓ ነቲ ኣብ ሱዳን እናተጋደደ ዝኸይድ ዘሎ ኩናት ምላሽ ንምሃብ ኣብ ልዕሊ 7 ውልቀ ሰባት እገዳ ዘንበረ ኮይኑ ኣብ መላእቲ ሃገርን ዝፍጸም ዘሎ ግሰት ሰብኣዊ መሰላትን ግፍዕን ምላሽ ንምሃብ ንዓዘዝቲ ክልቲኦም ተዋጋእቲ ሓይልታትን መሻርክቶምን ምልሻታትን ዒላማ ዝገበረ ከም ዝኾነ እውን ተገሊጹ። እዚ እገዳ ንብረትን መገሻን ዘጠቓለለ ገደባት ጠቕላላ ቁጽሪ ናይቶም ብሕብረት ኣውሮፓ እገዳ ዝተገበረሎም ውልቀ ሰባት ናብ 18 መጽሑ እውን ተሓቢሩ። ካብቶም ብሕብረት ኣውሮፓ ኣብ ጸሊም መዝገብ ዝኣተው 5 ምስ ሓይልታት ቅልጡፍ ደገብ ዝተኣሳሰሩ ኮይኖም ሓው መራሒ ናይቲ ዕጡቕ ሓይሊ ጀነራል መሐመድ ሓምዳን ዳጋሎ ሜጀር ጀነራል ኣልጎኒ ሓምዳን ዳጋሎ ሙሳ ይርከቦ ክብል ቤት ምክሪ ሕብረት ኣውሮፓ ዘውፅኦ መግለጺ ሓቢሩ። ብቪድዮ እናቀረጸ ንጹሃት ዝቀትል ዝነበረን ተተሓይዙ ተባሂሉ ድሓር ግና ዝተለቀቀን ኣልፋቲሕ አብዱላ ኢድሪስ ብቅጽል ሽሙ ኣቡሉሉ ዝፍለጥ ኣባል ቅልጡፍ ደገፍ ሓይልታት ብሕብረት ኣውሮፓ እገዳ ካብ ዝተገበረሎም ሓደ እዩ። ካልኦት ክልተ ሰራዊት ሱዳን ርክብ ዘለዎም ኣዛዚ እስላማዊ ሚሊሻ ባሪ ቢን ሚልክ አልሚስባህ አቡ ዛይድ ታልሃ ካብቶም ማዕቀብ ዝተገበረሎም ሓደ እዩ። ሓላፍነት ናይዚ ኩናት ኣብ ልዕሊ ሓይልታት ቅልጡፍ ደገፍን ዕጡቋት ሓይልታት ሱዳንን ከምኡ እውን መሻርክቶም ሚሊሻታት ዝዓርፍ ብምባል ነቲ ኣብ ዳርፉርን ኣብ መላእ ሃገርን ክሳራ ህይወት ዘስዓበ ዓመፅ ብዓብዩ ተሓተቲ ምዃኖም ኣመልኪቱ። እዚ እገዳ ድሕሪ ምክትል ዓቃቢ ሕጊ ዓለም ለኸ መጋባእያ ICC ካን ብ19 ጥሪ 2026 ንባይቶ ጸጥታ ሕቡራት ሃገራት ዘቕረቡ ጸብጻብ ስዒቡ እንትትከውን ገበናት ኩናትን ገበናት ኣንጻር ሰብኣውነትን
ኣብ ኤልፋሻርን ኣብቲ ነዊሕ እዋን ጸንሐ ከበባ RSF ኣብ ከተማ ዳርፉር ከም ዝተፈጸመ እውን ሓቢሮም እዮም። እዚ ከምዚ ኢሉ እንከሎ ኢጋድ ንፈለማ እዋን ንቕልጡፍ ደገፍ ሓይሊ ሱዳን ኮኒኑ ኣሎ። ኢጋድ ብሓሙስ ኣብ ዘውፅኦ መግለፂ ነቲ ብሓይሊ ቅልጡፍ ደገፍ ዝፍጸም ዘሎ ገበን ዝኾነነ ኮይኑ እዚ ሽጉምቲ እዚ ብመንግስቲ ሱዳን ብቕፅበት ተቐባልነት ረኺቡ እዩ። ኢጋድ ንሰራዊት ሱዳን ከይጠቐሰን ሓይሊ ቅልጡፍ ደገፍ ንወይኑ ተሓታት ዝገብር መግለፂ ብምውፃእ ክልቲኦም ተዋጋእቲ ወገናት ተፃውኦታት ኣቋሪፆም ፖለቲካዊ ፍታሕ ንኸናደዩ እውን ፀዊዑ። መግለፂ ኢጋድ ቀዳማይ ሚኒስትር ሱዳን ካሚል ኢድሪስ ኣቦ ወንበር ኢጋድ ናብ ዝኾነት ጅቡቲ ዑደት ድሕሪ ምግባሮም ዝወፀ እዩ። ቀዳማይ ሚኒስትር ካሚል ኢድሪስ ኣብ ጅቡቲ ኣብ ዝፀንሕሉ እዋን ምስ ዋና ጸሓፊ ኢጋድ ዶክተር ወርቅነህ ገበየሁን ፕረዚደንት እስማኤል ዑመር ጌሌን ምዝራቦም ዝዝከር እዩ። ነዚ ዕለት ዝሓዝናዮም ዜናታት ኣብዚ ዛዚምና ኣለና። ስለ ዝተኸታተልኩምና ብምስጋን ኣብዚ ክንፍለየኩም ሰላም ድሓን ዋዕሉ።